ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓውኩም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያኔ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና ሎም ንካፈል ቃል ናይ እምነት ጸሎት ዝብል እዩ ናይ እምነት ጸሎት ሪኹም ኣብ መጽሓፍ ቅዱስ ሓደ ዓይነት ጸሎት ጥራሕ ኣይኮነን ዝተፋላለየ ዓይነት ጸሎታት እዩ ዘሎ እዞም ጸሎታት ድማ ነናቶም ሕጊ ኣለዎም كلهم باسم يسوع يمتصليو ነገር ግን ኣብቲ ሕጊ ኣጻላልያ ግን ነናቶም ዓይነት ሕጊ ኣለዎም ስለዚህ ናይ ተሓደ ሕጊ ፍታ ሓደ ሕጊ ኣይትጥቀመሉን ኢኻ እዚ ናይ እምነት ጸሎት ዝብል ድማ ናቱ ሕጊ ኣለዎ መጽሐፍ ቅዱስ ስለ ናይ እምነት ጸሎት ክዛረብ ከሎ እዚ ናይ እምነት ጸሎት ዝበሃል ሓንቲ ግዜ ሓቲትካ ቀጽልካ ግን ከም ዝተቀበልካ እተኣምነሉ ጸሎት እዩ 10 ግዜ እተሓተሉ ጸሎት ኣይኮነን ናይ እምነት ጸሎት ሓንሳብ መስሓተትካ ድሕሪ ግን መቀበልካ በእምነት ተረጋግጾሉ ጸሎት እዩ መጽሐፍ ቅዱስ ማርቆስ ምዕራፍ 11 ጥቅሲ 23 ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ብልቡ ዘይዋላወል ነዝኸረን ዝተንሲካና ባሕር ጣሓል እንተበሎ ንዑኡ ከም ዝኾነሉ በሐቂ እብለኩም ኣለኹ ስለዚ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ ሪኹም ጎይታና ኢየሱስ ክርስቶስ ስለ ናይ እምነት ጸሎት አካይዱን አሰራርሑን ሕጉን ይነግርዎም እዚ ናይ እምነት ጸሎት እቲ እምነት እዩ ነቲ ትደልይዎ ዘለኹም ከም ትረኽብዎ ዝገብረኩም እቲ እምነት እዩ እዚ ጸሎት እዚ ድማ ሓንሳብ ምስ ጸለኹም ደጊምኩም ተቀበሉሉ ጸሎት እዩ እዚ ጸሎት እዚ ካብ ሓደ ሕጉ ክንክተሎ ዘለና 3-4 አገደስቲ ነጥብታት ኣለዋ እዘን 4 ነጥብታት ክንክተለን የድልየና እቲ ናይ እምነት ጸሎት ክንዕወተሉ እንተደሊና ቀዳማይ ናይ እምነት ጸሎት ክንጽለን ድሕር ኮይና ቁጽሪ 1 ግድን ንጹር ዝኾነ ድሌት ክህሉ ኣለዎ ንጹር ዝኾነ ድሌት ክህሉ ኣለዎ ምኽንያቱ ናይ እምነት ጸሎት ክጽሉ ከለኻ ነቲ ደሊኻዮ ዘለኻ ብንጹር መጀመርታ ክትፈልጦለካ ከተቕርቦለካ እንተደኣ ንጹር ዝኾነ ስፔሲፊክ ዝኾነ ድሌት እንተደኣ ዘየለ ኮይኑ እዚ ናይ እምነት ጸሎት ከተድምዓሉ ኣይትኽእልን ኢኻ ኢየሱስ ክርስቶስ ስለ ናይ እምነት ጸሎት ክጽልዮ ክምህሮም ከሎ እንታይ ኢልዎም ነዚ ከረን ኢሊ ይምህሮም ሪኹም እቲ ከረን ነዚ ከረን ኢልዎ ዘሎ ንሱ እቲ ንጹር ክኸውን ተደሊ ዘሎ ድሌት እዩ ስለዚ ነዚ ከረን ትብል ቃል እሳ ነቲ ንጹር ድሌት ተመልከት ናይ እምነት ጸሎት ክጽሉ ከለኻ ብንጹር እንታይ ኢኻ ደሊኻ ዘለኻ ከተቀምጦለካ መጀመርታ ይሲ ብንጹር እንታይ ኢኹም ትደሊ ዘለኹም እንተዳ ናይ ቸርች ጉዳይ ትጽልይልኹም ኮንኩም ብንጹር ስለ ቸርች እንታይ ኢኹም ደሊኹም ዘለኹም ናይ ቤተሰብኩም ጉዳይ ክትጽልይ ተኾንኩም ብንጹር ድሌትኩም እንታይ ምዃኑ መጀመርታ ከተቀምጥዎ ኣለኩም ካልኣይ ድማ ካፍቲ ኢምፖርታንት ኣብዚ ናይ እምነት ጸሎት እንታይ ተዳኢልኩምኒ ነቲ ዘይረአ ምርኣይ ካልኣይ ነቲ ዘይረአ ምርኣይ ኣብዚ ናይ እምነት ጸሎት ክንዕወት ንደሊ እንተዳ ኮይና ነቲ ዘይረአ ብንጹር ደሊናዮ ዘለና ንዕኡ ጌና ከይኮነ ከሎ ብውሽጥና ክንሪኦ እንተዘይክኢልና ናይ እምነት ጸሎት ክንጽሊ ኣይንኽእልን ኢና ምኽንያቱ ናይ እምነት ጸሎት ካብ ዝረአ ወፂኻ ነቲ ዘይረአ ምርኣይ ስለ ዝኾነ ኣብ ናይ እምነት ጸሎት ካልኣይ ክንክተሎ ዘለና ሕጊ ነቲ ዘይረአ ምርኣይ እዩ መጽሐፍ ቅዱስ ካልኣይ ቆሮንቶስ ምዕራፍ 4 ጥቅሲ 18 ከም ዝብል ቃል ኣሎ እቲ ዝረአን ጊዜ እቲ ዘይረአ ግን ንዘለዓለም እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና ካብቲ ሓደ ኣብዚ ናይ እምነት ጸሎት ክንዕወት ተደኣ ኮይና ነቲ ዝረአ ዘሎ ኹነታትና እንዳራእና ንጽሊ እንተኮይና ክንዕወት ኣይንኽእልን ኢና ነቲ ዝረአ ኹነታትና ገዲፍና ነቲ ክኸውን ኢልናዮ ዘለና ብውሽጥና ንዕኡ ከም ዝኾነ እንዳራእና ነቲ ዘየለ ከም ህሉ ገይሩ ዝጽዋዕ ኣምላኽ ኢልዎ መጽሐፍ ቅዱስ እምነት ነቲ ዘየለ ከም ህሉ ምርኣይ ስለ ዝኾነ እምነት እውን ነቲ ዘይረአ ነገር ንዕኡ ምርዳእ ንዕኡ ምጭባጥ ንዕኡ ድማ ኩን ምግባር ስለ ዝኾነ ካብቲ ሓደ ኣብዚ ናይ እምነት ጸሎት ኢምፖርታንት ነቲ ዘይረአ ክትርእዩ ኣለኩም ኢየሱስ ክርስቶስ ንዘለዓለም ጎይታ እዩ እንተደኣ ነቲ ዘይረአ ደይንርኢ ኮይና ኣብዚ ናይ እምነት ጸሎት ተስፋ ቆሪጽና ክንገድፎ ንኽእል ኢና ሳልሳይ ድማ ካብቲ ሓደ ኢምፖርታንት ድማ መረጋገጺ መሓዝ እንታይ ማለት እዩ ስለቲ ትጽልዮ ዘለኻ መረጋገጺ ክትሕዝ ኣለካ መረጋገጺ ናይቲ ትጽልዮ ዘለኻ እንታይ እዩ ካብቲ ሓደ መረጋገጺ ናይቲ ዘይረአ ንጽልዮ ቃል እዩ
ريخم اتزير كم دجبتنا يرجعنا نخون بتخم منفس قدوس نقبله دمتيو سلازي سلات تتصليو زلخا ناي منفسو دمتي انت دا حيس كالخا خونكا ناي تتصليو زلخا مراغاغص اوشت خالكا سلازي نتزر مرعي قديفكا نتزير انداراكا كم زخونه دما بتوشت خازولو ناي منفس قدوس مسكرنت رجعنا خونكا كتراغاغص አለካ ኢየሱስ ንዘለዓለም ጎይታ እዩ እቲ ናይ መጨረሻን ኣዝዩ ካብቶም ኣገደስቲ ዝገብሮ ነጥብን ሓደ ድማ እዚዩ ራብዓይ ድሕሪ ምጽላይካ ዘይ ምጥርጣር ድሕሪ ምጽላይካ زي متردار كافت حدا أمنا إمنا تصلوت أزيهم كتنقو زلكم لكعنا تقولي حنسا متصلقمو كلا أيجن كمستقبلكم مؤمنو سالس أيجن بدي كمستقبلكم مو زأمنكم مو نجر بتريء ونجر كي توالا ولو بتريء ونجر كي تتأراتورو تتنقو مخنياتو انت دا تتأراتيركم أيكون لكم من إيو سلازي ناي إمنا تصلوت زسرح بزي مترطار نصلي انت دا خوينايو سلازي غويتانا يسوع كريستوس ناي مجمرتا تقص زهابكم ماريكوس 11 تقصي 23 زخونه يخون نتزبلو خم زخون زامن منبر بلبو زي ولاول بلبو زي ولاول ريهم بلبخم ديت ولاولو ديت تطراطورو انت دا اخونكم ناي امنت صلوت بتخكل صليهم مولهم ريزالت خا ابيدكم عاتيلو انت دا بلبخم توالاويلكم جن ناي امنت صلوت اي تختلكم من بتخكل اي تعوتولن يخم ازوم 4 نتبي اب ناي امنت صلوت ابلاي تداغيركم كمز بقى بفطنت ملسي انتارخكم كتكدو كجمهوريهم املاح سماي نخلكم يبارككم غويتا بنجر كله مساخوم لومي ادم خربولكم نغويتانا يسوع كريستوس ابيوتكم وسينكم دي تقبلكم صباح حيتبولوا صباحناتكم ايكونن حج عدل كلكم تقبلوا كتقبلوا وسنكم اذا ጸሎት مساي ጸልዩ እግዚአብሔር አቦ ስለውድ ኢየሱስ ክርስቶስ የመስክነካ አለሁ ኢየሱስ ክርስቶስ ስለ ኃጢአቴ ከምድ ተሰቅለን ዕዳ ኃጢአቴ ኩሉ ከም ዝኸፈለን ከም ዝፈጸሞኒ አምናለሁ ስለ ኃጢአቴ ከም ዝሞተለይ አምናለሁ አምላኽ በሳልሰይቲ መዓልቲ ከም ሞታት ከም ዘተንስኦ አምናለሁ ካብዛ ሰዓት እዚኣ በኢየሱስ ክርስቶስ ብምእማነይ ሓድሽ ፍጥረት ውሉድ አምላኽ ኮይነለሁ መንፈስ ቅዱስ በኢየሱስ ስም በእምነት ሎሚ ይቀበለካለሁ አሜን እዚኣ ዝበልኩም እንኳ ሓጎሰኩም ሓድሽ ህይወት ተቀበልኩም ይኹም ነዚ ዝተቀበልኩም ህይወት አናባብሩ ክትመሃሩ መታን ጎይታ ከም ዝተቀበልኩም በዚ ቴሌፎንና ወይ ድማ በፌስቡክና አቲኹም ሜሴንጀር ጻሐፉልና አምላኽ ሰማይ ይባርክኩም ኢንሻአላህ